ኣይኮነም ዶ ባዕሎም ወይ ሓዳሮም ዝገብሩ ዝነበሩ ናብሮኦም ዝነበሩ ኩሉ ህይወቶም ዝኸፈሉ ኩሉ ካልእ ነገር ዝገበሩ ከማን ተኣሲሮም ኣለዉ ኩሉ ህይወቶም ንኤርትራ ኩሉ ዝከኣሎም ዝገበሩ ከማን ተኣሲሮም ኣለዉ ማለት እዩ ክብላ ዝኽእል ኣነ በቃ እግዚአብሔር መዋጽኦ ፍቅረሉ ነበር ብፍላይ ከም በዓል ጽሎሎ ሚድያ ሶሎ ሚድያ ምሳይ ህልኽ ስለ ዘለኩም ንዓይ ስለ ጽላእኹም ጥራይ ሓደ ሰብ አቡ እንሽነሽ ሰምታሪ ኢሉ ስለ ዝተዛረበ እሞ ገጹ ዘይርእ ሰብ ኣብ ማስ ሚድያ ስለ ዝተዛረበ ንዓይ ምሳይ ዝተሃለኸ ሰብ ሰላም ሰላም ደህና ዲኹም ከመይ ፀንሑ ቅዱስ እያ ተመሊሶም መፅና ይኹን ኣሉማንቲ ዘለኩም ካብ ዝመጻኹ ቪድዮታት ንዓኹም ምስዓኹም ዝናነና ደስ ዝብሉ ቪድዮታት ኒው ሓድሽ ቢሶት ኣለኹም ኩልኩም ሰብስክራይብ ምግባር ከይትርስዑ እዚ ቪድዮ ተተመችኩም ላይክ ላገርኩም ጀምሮ ሓት እስክን خلاوزم ቪዲዮታት ኩስረኩም እስካሁን ከመጀመሪት ቪዲዮና ክትኮን ብዛው ዘላ ቪዲዮ እስክን ጀምር ናይ ጀርመን ኣብሽር ኣይትሳለያ ይብልና እስካው ዘላ ቪዲዮ በጣም መሳቂት ያሪና እንመለስ ዝን ዊ ምስኪና ኣይትሳለያ ወዲ ኦስ ኣይትሳለያ ወይ ናይ ጀርመን ችግር ነይኩም ሓክርም ነገር ናይ ጀርመን هم ሰኺንኩም በጣም ይቀቢል Excuse me, Eritrean man be like, I said, I'm Siri. Hello. How are you? How are you? I don't know. How are you? Right. Hi Siri. Hi there. How are you? أره مازال هوارا إيشي ناطن اسكوز قاحات زي تفكروا ودي تمرعون نديخي كبلك خلو تغونو تبلنا الله بزلحتنا أوه زريا زمريت ويقول إيشي قول الخط إيشي أوز خاسكي قال 45 عامتنا ود 20 عامت ازدهم مرعي له فيديو لو سكت فيديو رينا المدرس بابا مجمرتا ودق شرح سقا ما يقبرلكا ولادكم يرينا كاو قصيلو بللي دلو خا زم حبشاسي دامن طلقاماتهم تايم كتكم ناتم بريفات تفاقيرهم تسانيم توحيدهم دسبا هايلو هجي نسا كل 20 جعتن نسود 24 أنا هم دريم زلهم هم خويني زرعين زلنا عين وذن قال لي تولسي ولا قال لي عن حمشنا يمرعد تورا يكون يكازول على تيلا ويقول ما تقرش لي قورة نجار اللي حات قرش لي قورة نجار اللي بزح نجارات يغير يعني لا قرش لغا خلي نجار مسوات قبريها ايشي ناتن سمعسكي دي بيرتنا عطي نعاخي نعيسي كتصبيك وعلاس كثير كنخلو علي سبيخ دنسخ بطعم سبيخي انا قصدي كل حاجه راحت نت الى خصبيكي دايت تقول لي كاي نتسني خدي تقول لي نعيس قول عجير كنت كثير كنخلو علي كندي بروجراماتي كندي سرحاتي قريفه وبس ما ولا فسق بس انا نعا خمزي متكن يعني راح جدن حنت عذيبك لكم دحان كرخب من رخب مدحني يجي تروح قلتيك متصني صبيك يدلخو تابوت قصراي صبيك يدلخو قلتيك تروح متصني ودي لكم باي تشاو ما زرتنا دانا ايشي الترند لغن سو بيتسو تقاصلال ترند لغن اديتات تناددا ولد دغامات لمن ترند ليغار تيك توك ليغار بلو حزوسكي ناصد ازخاسكي جود زرينالو فيديو نيو انا بطعمي غريم نحط እዚ ቪዲዮ እዚ ገና ተቀኒና ብዙሕ ነገርና ክንሪ እስኪ ንሮዮ አንቺ ደሞ ከየት ነው የመጣሽ አንቺ ገልቱ አንቺ ከይሲ በደንብ አድርገሽ ጠኚው ሽታው እዚህ ድረስ እየመጣ ነው ጠኚው በደንብ አንቺ ግን ምንድነ ሰው ነሽ ወይ ከብት ነህ አትምሳት ጉድ ንሪና ማርያም ክሳው ክንዲ ዘይኸን ኢልኸን ያኸን ኣራሕደጋ ወይ ጉድ ገና ታይሪኹም መሽ ናፅድ سويتي معرغن ናይ ብሓቂ ይገብሩ ኣለዉ سويتي معرغن دغه تختوي إنه مش معرغن دي كم دفكرك هتفلت ترلها للعلم موت أمي تابع علتي رأيك اللون قراني كوخا خبتي
قطرهم تخلون أنتم كواختي ما عمي يرغوصنا ماشي فقرناتي كأبك عليك عمي كم كواختي هناك قوت أرايك له قبل بيا حمم دبللك كله بخفاء بطعين زجبر الكازينو ورك أرمحجي ويزقيهم خانتو له أي قريتا كاف قرت تبقسيو أنا قبل عليها بتعمي ريسبكت زلني بتعمي إسفتوكا بتعمي إزفكركا سجابي وتي تحل في الكون خالي نعخا خان جزياوي كون كنت ذلك نحدار نقوم نجار ولعتنا وليدنا داشلا عتو دك شلا سيت شلا كنبها لي زرلي يكز 50 كان نجارات so I hope نسخون كم تناتين مع رغم كم دفكرك ترى ديك هون خالي خون تسفاي قبل اسخون كما يكون تسفاي قبل كم تعاني تفكرك كم تعاني سخون الكم تكون لك تسفاي قبل فزيزو إن شاء الله إن شاء الله أولس ترى هون ترى እስኪ ሀዋት ዛ ጉዳይ ብቻ ላይ ሲሪየስ ያታለላ እስኪ ሀሳቡም ኮን ላገለጽም ናዝር እስኪ حقنيا فقري علودي ولا سيلن زبلا رست علينا نيرنا مثلنا حقير حدا سب يبلو تمرامرتي وحدو ثلاثه غزي فقر خود خدي ويون لعلي مالتي مجمريا يشي قول عن كله فقر زبال امر حيزو وص مالتي مونيا بزعه فقر سلازي يفل افت ما كلا እስኪ ሀዋት ብዛዕባ ሓቀኛ ፈሪ ሀሳቡም ኮን ላገለጽም እስኪ ዝቃወት ነምጭርሻ ቪዲዮና ኮን ብዛዕባ ነሽነሽ አብዚ ሶሻል ሚዲያ ረይኹም ትኾኑ እስኪ ሓደ ቪዲዮታት አለው ብዛዕባ አቦ እስኪ አይዞኻ ነሽሓወይ ይብለሎ ብፍላይ ከም በዓል ጽሎሎ ሚድያ ጽሎሎ ሚድያ ምሳይ ህልኽ ስለ ዘለኩም ንዓይ ስለ ጽላእኹም ጥራይ ሓደ ሰብ አቦ እንሽነሽ ሰምታሪ ኢሉ ስለ ዝተዛረበ እሞ ገጹ ዘይርአ ሰብ ኣብ ማስ ሚድያ ስለ ዝተዛረበ ንዓይ ምሳይ ዝተሃለኸ ሰብ እታ ጫፍ ዝረባሒት ብዙ ግዜ አቦ እንሽነሽ ሰምታሪ ኢልኩም ተዛሪብኩም ማለት እዩ ኣብ ዝሓለፈ ድማ ነቦይ ካብ ዓድ መፅኦም ምስ ማኪንኡ ወሲዶሞ ምስ ማኪንኡ ወሲዶሞ ነቦኻ ምስ ሰማዓኹ መጀመርያ ክፃሪዮ ዘለኒ እንታይ እዩ ምክንያት ማለትሲ ምሳይ ንዛ ኣብ ሚድያ ዝመፅኡ ዝተሓሓዝ ድዩ ወላ ካብቲ ናይ ሚድያ ወፃእ ብምባል የፃሪ ፀኒሐ ማለት እዩ ምስኡ እውን ካልኦት ሰብ መኪና ስለ ዝተኣሰሩ ስድራ እውን ብዓብዩ ኣቦኻ ሰብ መኪና ምስኡ ስለ ተኣሲሮም ዘለዉ መኪና ኣላትና ማለት እዩ ሰብ ተመላለሱ ኢኹም ስለምንታይ ሰባት ተመላለሱ መኪና ጠጠው ኢለን እየን ዘለዋ ናይ ግሊ ኣውቶቡስ ጠጠው ኢለን እየን ዘለዋ ስለዚ ንስኹም ስለምንታይ ኮንትራት ተበፃፅሑ ሰባት ኢሎም እዮም ኣሲሮሞም ዝኾኑ ኢሎም ማለት እዩ ዝኾነ ክነፃር ምክንያቶም ምስኡ ሰብ መኪና ተኣሲሮም ዝነበሩ ወፂኦም ኣቦይ ግን ማል ምሸት ብባዕልያ ፌስቡክ ፈሊጠ ናብ ዓላ ቤት ማእሰርቲ ከይዱ ከም ዘሎ ናብ ዓላ ከይድዎ ዘሎ ተጠርጢሩ ዘሎ ጉዳይ ድማ ሰምሳሪ ኢሎም ናብ ዓላ ወሲዶም ከም ዘለዉ ፈሊጠ ማለት እዩ ብጣዕሚ ሓዚነ ሕማቕ ተሰሚዕኒ እስኪ ሀዋት ናይ ነሽነሽ እቲ ቪዲዮ ከም ተዘሪኹም ወይ ዝመስል ኣብዚ ከዓ እስካ ሓንቲ ቪድዮ ላናቱ ሪና ንመለስ ነሹ ንኣቦና መውፅኢ ይፍጠረሉ ይብለና ኣሎ ኤርትራ ገሃነም ንዜጋታት ይብሎ ኣይኮነም ዶ ባዕለ ቦይ ሓዳሮም ዝገብሩ ዝነበሩ ናብሮኦም ዝነበሩ ኩሉ ህይወቶም ዝኸፈሉ ኩሉ ካልእ ነገር ዝገበሩ ከማን ተኣሲሮም ኣለዉ ኩሉ ህይወቶም ንኤርትራ ኩሉ ዝከኣሎም ዝገበሩ ከማን ተኣሲሮም ኣለዉ ማለት እዩ ክብላ ዝኽእል ኣነ በቃ እግዚአብሔር መዋጽኦ ፍጥረሉ ነበር በሰላም ካፍታ ኣብ ኤርትራ ብሓቅነቱ ዝውፅኡ ሰብ ሳሕጃ ይረአና እምበር ነቦይ ሓቅነቱ ተውፅኦ ኣንበልኩ ይረአና ኣይናይሞ ብልክዕ ዝምርምር ኣካል ኣሎ ኣይናይሞ ብልክዕ ዝመራመር ሓይል የለን ዝኾነ ነቦይ ኮነ ነቶም ካልኦት ኩሎም ምስራት መዋጽኦ ፍጥረሎም እንታይ ክብል ኢለ እስኪ ሀዋት እቲ ቪድዮ ናይ ነሽነሽ ከም ተዘሪኹም ወይ ዝመስል ነቦና መዋጽኦ ይፍጠረሎም ኣብ ኤርትራ ተኣሲሩ ክሳብ ሕዚ ዝወፀ የለን ኢሉ ዝብሎ ነቦ ነሽነሽ ድማ መወፅኢ ይፍጠረሎም ኣሕዋት እስኪ ሓሳብኩም ኮመንት ላገለፅኩም ናይ ልማዓንቲ ቪድዮና እዞም ይመስሉ ነይሮም ኣብ ወፃኢ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ እዚ ቪድዮ ዝተመችኩም ላይክ ላገበርኩም ኣሕዋት ፒስ ይመችኩም ደቂ ዓበይቲ